ኣብ ዝተፈላለዩ ከባቢታት ዓለም ብምዃን መደባት ሬድዮ ብርሃን ምክታል ትርከቡ ዝኸበርኩምን ዝኸበርክንን ሰማዕትና ከመይ ትኾኑ ንሎሙ ከምቲ ልሙድ ወርሓዊ መደባት ሬድዮ ብርሃን ሒዝና ኣብ ማዕበል ተረኺብና ኣለና ክሳብ ፍጻመ መደባትና ምሳና ክትጸንሑ ብኽብሪ እናዓደምና ዝተፈላለዩ ትሕዝቶታት ከነእንግደኩም ኢና ደጊምና ምክታልኩም ብኽብሪ ንዕድም በዛ ደርፊ ክንጅምር ኢና Allah le la le ye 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 grena tawala la Allah le la le na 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 grena tawala la Allah le la le ye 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 grena tawala la شليلا دولت بربر كل حوداتي نتقتل كلالي للسطر جديدا تينا السندل تينا هاي تتبدل أنا لينا لينا أنا لينا لينا أنا لينا لينا أنا لينا لينا شليلا توالنا لباسا كان سارا يرينا برابرا اتحكاك ندروارا شليلا توالنا لكم جلبت بأنوارا أنا لينا لينا أنا لينا لينا أنا لينا لينا أنا لينا لينا شليلا توالنا Allah le la le ye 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 grena tawala la Allah le la le na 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 grena tawala la لشلئين لميناتو لسرعي ودواتو لسرقناي اماتو لساميدو اشماتو لسرقناي عاداتو أنا لينا لينا أنا لينا لينا أنا لينا لينا أنا لينا لينا شليلا توالنا شليلا دولت بربر الحوداتي نتقتل كلالي للسطر جديدا تينا السندل تينا هاي تتبدل أنا لينا لينا أنا لينا لينا أنا لينا لينا أنا لينا لينا شليلا توالنا شليل شوبلي خوي حاسس زليل شوبلي على شليل شوبلي حاسس زليل شوبلي بالهي والتلهينا شوبلي عادات تورسينا شوبلي بالهي والتلهينا شوبلي عادات تورسينا شوبلي على كاني شوبلي تلهي والتلهيني شوبلي على كاني شوبلي تلهي والتلهيني على قرين دالي شوبلي تفري ويتك جلي شوبلي على قرين دالي شوبلي
الشليل شوبل حاسب نتبازلي شوبل بالهي والتلهينا شوبل عادة تورسينا شوبل شليل شوبلي طاي حاس الزليل شوبلي على شليل شوبلي حاس الزليل شوبلي بالهي والتلهينا شوبلي عادة تورسينا شوبلي بالهي والتلهينا شوبلي عادة تورسينا شوبلي على كاني شوبلي تلهي والتلهيني شوبلي على كاني شوبلي تلهي والتلهيني على قرين دالي شوبلي تفري ويتكجلي شوبلي على قرين دالي شوبلي تفري ويتكجلي شوبلي على كاني شوبلي تلهي وتلهيني شوبلي على قرين دالي شوبلي تفري ويتكجلي شوبلي መንእሰይ ስነ ጥበባዊ ሙኒር ዓሊዩ ሸውበሊ ክብለና ጸኒሑ ዝኸበርኩምን ዝኸበርክንን ሰማዕትና መኽፈቲት መደብና ተጠቕምናላ ደርፊያ ነይራ ኣብ መእተዊ ከም ዝሓበርናዮ መልእኽቲ ካብ ሬድዮ ብርሃን ምሰቕረብና ናይ ድራርን ምልላይን ምሸት ኣብ መንጎ ስዊዛውያንን ስደተኛታትን ዝምልከት ትሕዝቶ ክስዕብ እዩ ከምኡውን ኣብ عدوم راديو برهان نأبنتاويت قالن ستيتي مأزا قبر هوت أزراريبنا يالنا حجم بار عبدو محمد عندو نابزد دالولنا ملأختي كاب راديو برهان كنسقرينا مكتالكم دقيمنا بخبرن عدم عبدو مايكروفون نابخ بعلة عسران سلستن ميازيا كلتشحن 16 فنوا أزفلمت راديو برهان درو عامة منفقن أو طيرات ركب ورحاوي حادق زي سلت فنوها بحفشا 18 جزي تقالي حلا كم تاب قدامي فنوا راديو برهان زتحبره علامة أبسويس دركبو إيرتراويان حتى التعقبة بحفشة نبرت كانتون زوريك دما بفلاي أب معلتاو هيواتهم نزقات من بدهوتات نمكت آمن عوتنا بران ممرحن زحقز مدبات مدلاويو إيرتراو حتى تعقبة بقوانقوا باهلي تمهرتن مويان دحر بايتا كونتات من نبابرون محبراو هيواتن أب زي مساسلو حبرة السب نخص انبر حيالو بدهوتات كم زقتمو زترات رايكونن كابتا أب معقوب سدتنياتا زأتا ولا علت كسابتواها هيدو رؤسو زخئل ناي مخرن حبريتان حاجة سلا زدلو ينبار بحبراوي مرددا بيز احفت زت مالت تكال سدتنياتات حتى توقبا كانتون زوريكن كفل انتجريشن من محدار كتما زوريكن كم أدما بولنتاويان إيرتراويان زتفلالي مدبات زفن نزلو عقبا زتوهبو سدتنيا تمهرتن مويان نمركاب كختلو زقبا أقبابات بقوانقوان ديسيبلينن نكبابئو بممثال عوت هيوات نخمرح كسعبا زلو مسرح موهاد سرح نخركب زدليو مونان تودادار بقعات غزا خراي نخركب كسعبا زقبا أقباباتن أكبابياون أكالاون تعنا محلاون التعبابيان التألاليان ولود موقادن التألاليان زبيتها وقجت أما قاقبان نسهنان سبورتن ربحتاتون زبل أرستات مدهساس كاب قند مدبات راديو برهانيو بزي كازي كامو داتا نايز حلف عامت قول حز ترايان بدرجة أوروباون كي ترفي مزارب رئيس زخانة سدتنياتات نايزي مقبال وسانيتات بعين حقن سبع أو مسالاتن كدهساس سعر كايدا نزت فلاليو كإلاتاتن سمويا حقن بمعدام كا أما سرح محتاج تقباز دل حقاو مخري تنكن سعبينن نحت تقباز وهاب زلو ألوتاو ملسي سدتنياتات قدمن دحرن وقعو حتى قبا كأربو زقباء سنداتن سلوؤمن بمقلاز بزحات بقليلو كرخبو زي كيلو حبريتان مخرن أقالحا ازي أقدمو تزرزيرو زلو حبريتان مخرن زهبن نزت فلاليو حتوتا زملسن مدبات أبا بينو عودتات توافيروم تمهرت زقسمون تمكرو زلو من كإلاتاتن كيساتفه عود كخون كم زي كإل زكاة عيكونن سلا زخونة راديو برهان بزي أفلالايز أوتا حبري زي قنات عدمي بوليتيكاو مرقصي هيمانوت مبوقلن وغنن نخلو نزم دبات كعود فقادنيا زخونة معصو بمرحاو تسرح الله كمتي
ፈላም መደባዝ ገለጾቶ ሬድዮ ብርሃን ብዙኾነ ፖለቲካዊ ሃይማኖታዊ ጉጅላዊ ወይ ውልቃዊ ርድኢትን ስነ ሐሳብን ዘይትምርሕን ናይ ገዛ ርእሳ ዕላማን መበገስን ዘለዋን ነተዛረብትን ሰማዕትን ቋንቋ ትግርኛ እተገልግል ኣብ ኢንተግሬሽን አተኩራ ትሰርሕ ሬድዮ ያ ንመደባታ ዝምልከት ሃናጽ ነቐፌታን ሓበሬታን ንምዕባሊኣን ኣድማዕነታን ሓጋዝ ብምዃኑ ብምእማን ከዓ ማዕጾኣ ኣርሕያ ትጽበእ ንኹሉ ብማዕረከ መተሳትፉን ተረጋግጽ
ب97.5 ميجا هرتز كاب كتما زوريك بمنقدي راديو لورا زفنو مدبات راديو برهانيكم تكتاتولو زلخم زخبركن سمعتنا أبز حلفة مدباتنا نتي بمخنيات ناي إيروبا ناي مرمرا سومون زكايد بنات أزوهاب أقلقلوت مرمرا HIV سيفليسن زملكت حبريتا أبقصات راديو برهان زرقحنا نعو زملكت زرزراوي مبرهدما أبناي زحلفة مسكرم مدب راديو برهان مسأتو تسفى ألم قبر جيرجيس زتخايده قالمة أيق أقريبنا نيرنا كم أقال نايتي ناي مرمرا سومون بشوعات تتكمتي قطمات كعس أقرن مرئيت فاشن شون زتقالله مساتي مدبات قريب نيروم اتمرمراون كابتي علت جميرو كوهاب كنيلوم حجون دقيمنا نتحبريتا نابخم كنبلوم نتسان ستورون زخوني ناي HIV ناي سيفليس المرمرا بمخنيات ناي إيروبا ناي مرمرا سومون تداليلوم سلزي أب زوريكن كبابيان اتركبو كلهم تزاربتي قوانقوا تقرينيا سدتنياتات دك آنستيون دك تبعتيون أبزي بنتسا زكايد أقداسي مرمرا كتساتفو بخبرت عدومم نتسا تكيت نتمرمرا كاب زوريكر ايد سيلفي كانزل ستراسي 8 بعد 4 زوريك كركبي كال نزياد حبريتا ناب تسفى ألم بعدو 4 55 9 كدول تخلو ويدما تسفى ألم @zeha.ch توكسوم مرمرا زوها بالبوتا University Hospital Zurich, Winterthur Hospital كومون أب زوريكر ايد سيلفم مرمرا كاب حد حدار كساب مودة حدار بورح ملو بنتساكو هابيوم
ነቲ መደብ ዝምልከት ዝርዝራዊ መብርሂ እንተደሊኹም ኣብ ናይ ወርሒ መስከረም መደብና መደብ ሬድዮ ብርሃን ኣብ ፌስቡክ ወይ ድማ ኣብ ዩቲዩብ ከፊትኩም ምስ ኣቶ ተስፋ ኣለም ገብረ ጌርጊስ ንዝተኻየደ ቃለ መጠየቕ ደጊምኩም ክትከታተሉ ትኽእሉ ኢኹም ብድሓን ምፁ Von unsere piratische Anfänge hat sich Radio Lora seit über 20 Jahren ausgedehnt auf dem UKW. Über 300 Sendungsmacherinnen und Sendungsmacher senden im Raum Zürich 24 Stunden am Tag auf über 20 verschiedenen Sprachen. Musik auf einem Politkanal, Info, Frauenradio, Kultur, Experimentellradio. Commandeering airwaves from unknown positions. Live and direct, we come and never pre-recorded. With information that will never be reported. Disregard the mainstream, media distorted. We come and listen and support it. Oh yeah! Dass das Lora weiterhin ein werbfreies Radio bleiben kann, brauchen wir eure Unterstützung. Werdet Mitglied oder spendet auf Postcheckkonto 80-144-03-9. Für mehr Infos und das vollständige Sendeprogramm gehen auf www.lora.ch. Radio Lora, das vielseitige, vielstimmige Lokalradio. Weiterhin listener supported auf 97,5 MHz. ኣብ ዝሓለፈ ቅንያት ኣብ ገጻት መደብ ሬድዮ ብርሃን ሓደ መልእኽቲ ኣንቢብና እቲ መልእኽቲ ኣነ ወይዘሮ ማርቲን ሽሚት ይበሃል ንኢንቴግሬሽን ኣገዳሲ ዝኾነ ገማይንዛም ስናቕት ዝበሃል ፕሮጀክት ኣለና ኣብ መደብኩም ክንሳተፍ ደሊና ዝብል ነይሩ ወይዘሮ ማርቲን ቁፅሪ ቴሌፎን ገዲፋትልና ስለ ዝነበረት ደዊልና ረኺብናያ እቲ ፕሮጀክት እንታይ ምዃኑ ሓቲትናያ ብምቁልልነት ድማ መሊሳትልና ዓዳምን ተዓዳምን ብምዃን ስዊዛውያን ስድራቤታት ምስ ስደተኛታት ብሓባር ተደሪሮም ሌላ ብምፍጣር ጽቡቕ ዝምድና ገይሮም ምርኣይ ምዃኑ ብዙሓት ኤርትራውያን ተኻፈልቲ ናይ ዝመደብ ከም ዝኾኑን ምስ ሓበረትና እቲ መደብ ንምውሃድ ዝተፈላለዩ ሕብረተሰባት ኣዝዩ ኣገዳሲ ስለ ዝኾነ ከነዘራርባ መሪፅና ኣለና ኣብ ኦፊሳ ብምኻድ ነዚ ስዕብ ቃለ መጠየቕ ጌርናላ ሳምሶም ኪዳነ ነቲ ቃለ መጠየቕ ተርጊምዎ ኣሎ ናይ ፈለማ ሕቶና gemeinsam Znacht እንታይ ማለት እዩ ዝብል ነይሩ Gemeinsam Znacht heißt, dass man zusammen Abend isst. Und es ist ein Projekt, bei dem Einheimische, Geflüchtete nach Hause zum Essen einladen. Und die Idee kam mir 2014, also vor über 3 Jahren, habe ich einen Bericht gelesen von einer Schwedin, Ebba, die das in Stockholm macht. Und da habe ich gedacht, das ist eine super Idee, das passt wunderbar nach Zürich. Zürich ist so eine internationale Stadt geworden und wir haben sehr viele Geflüchtete, aber auch sehr viele Einheimische, die sehr offen sind und gerne noch Geflüchtete kennenlernen möchten. Und so haben wir das gestartet, einfach so von nichts, haben wir einfach gesagt, okay, hier ist ein Gast und da ist ein Gastgeber und das passt zusammen. Und wir machen das jetzt 3 Jahre und wir haben wirklich Hunderte von Znachts vermittelt zwischen Geflüchteten und Einheimischen. Es ist sehr gut für die Geflüchteten, zu Schweizer oder einheimischen Familien eingeladen zu werden, aber es ist genauso wichtig und gut für die einheimischen Gastgeber, die Flüchtlinge kennenzulernen. Weil beide Welten kennen sich nicht. Es gibt die Welt der Geflüchteten und die Welt der Einheimischen und diese Welten berühren sich im Alltag ganz selten. Man sieht, sagt, das sind Geflüchtete aus Eritrea, das ist eine Schweizer Familie, aber wie kann man sie kennenlernen? Wie kann man sie nicht nur auf einem Fest kennenlernen oder auf der Straße, sondern wie kann man sie wirklich mal persönlich kennenlernen und miteinander sprechen, miteinander essen. Man kann das Deutsch verbessern, die Kinder können miteinander spielen. Und ich glaube, wenn man solche Einladungen macht, dann haben alle Leute weniger Angst voreinander, weil sie sich alle ein bisschen kennenlernen. Ich glaube, wenn man
Angst vor Fremden hat, das ist dann, wenn man sich nicht kennt. Sobald man sich kennt und sich in die Augen schaut, hat man doch keine Angst mehr voreinander. Und wir haben gemerkt, jetzt über die 3 Jahre, dass das Projekt sehr erfolgreich ist, sehr gut läuft. gemeinsam ናኽቲ ማለት ኣብ ናይ ምሸት ድራር ብሓንሳብ ኮንካ ምብላዕ ማለት እዩ እዚ ማለት ሓደ ፕሮጀክት ኮይኑ እቶም ኣብዚ ዝቕመጡ ስዊዛውያን ንስደተኛታት ንገዝኦም ብምዕዳም ምሸት ብሓንሳብ ኮይኖም ይድረሩ እዚ ሓሳብ እዚ ኣብ 2014 ዝመፀ እዩ ኣነ ቅድሚ 3 ዓመት ኣብ ሓንቲ ጋዜጣ ናይ ሽወደን ዝወፀ ብዛዕባ ኤባ ዝበሃል ፕሮጀክት ጽሑፍ ብተመስጦ ኣንቢበ ብድሕሪኡ ኣብ ዙሪክ ከም ኢንተርናሽናል ከተማ መጠን ነዚ ሓሳባት ከተግብሮ ተበጊሰ ምክንያቱ ኣብዚ ብዙሓት ስደተኛታት ኣለውና ከምኡውን ብዙሓት ስዊዛውያን ደቂ ዓዲ ምስ ካልኦት ሰባት ክላለዩን ናይ ካልእ ሕብረተሰብ ባህሊ ክፈልጡ ዝደልዩን ኣለውና ስለዚ ብከምዚ ተበጊስና ብዙሓት ስዊዛውያን ስደተኛታት ብምዕዳም ክላለዩ ክኢሎም ኣብ ከተማ ምስ እንርኢ ስዊዛውያን ስደተኛታት ብምርኣይ እዚኦም ስደተኛታት እዮም ይብሉ እቶም ስደተኛታት እውን ስዊዛውያን ብምርኣይ እዚኦም ስዊዛውያን እዮም ይብሉ ውሽጦም ግና ኣይፋለጡን እዮም እዚ ፕሮጀክት ደቂ ሰባት ብሓንሳብ ንኽበልዑ ንክላለዩ ቋንቋ ንኽመሃሩ ባህሎም ንኽላለዩ ብጣዕሚ ሓጋዚ እዩ ብፍላይ ድማ ነቲ ኣብ መንጎኦም ዝነበረ ፍርሂ የጉድሎ እዩ እዚ መደብ ካብ ዝጅምር 3 ዓመት ገይሩሎ ክሳዕ ሕጂ ዝኾነ ኣሉታዊ ዝኾነ ግብረ መልስ ኣይመፀናን እኳ ደኣ ብወገን እቶም ዓደምቲ ስዊዛውያን ይኹን ብወገን እቶም ተዓደምቲ ስደተኛታት ብዙሕ ኣወንታዊ ግብረ መልስን ምስናይ ምስጋና መልእኽትታትን ይመፀና እዩ ብፍላይ ድማ እቶም ስዊዛውያን ብጣዕሚ ሕጉሳት ነይሮም ምክንያቱ ንስደተኛታት ብጀካ ብመራኸብ ብዙሃን ዝፈልጥዎ ኩነታት ብኣካል ካብ ቃሎም ታሪኾም ፀገሞም መሰደዲኦም ምክንያት ክሰምዑ ብምኽኣሎም እዩ ብዙሓት ስደተኛታት ኣብዚ ንልዕሊ 2 ዓመት ዝቕመጡ እሞ ብዝኾነ ስዊዛዊ ተዓዲሞም ዘይፈልጡ ኣለዉ ስለዚ ንሕና ነዚ ዕድል ተጠቂምና እቶም ስደተኛታት ካብ ስዊዛውያን ንኸይፈርሑን ኣብ ልዕሊኦም ሕማቕ ሓሳባት ከየሕድሩን ብሓንሳብ ሓቢሮም ክበልዑን ክዕልሉን ዕድል ንምፍጣር እዩ ቅድሚ 3 ዓመታት ነዚ ሓሳባት ከተበግስን ከለኺ ከምዚ ኢሉ ይትግበር እዩ ኢልኪ ዶ ትሓስቢ ነርኪ ኣብ መጀመርታ እንታይ ንጥፈታት ኣካይድኪ ብኸመይ ከተበጊስኪ እዚ ጽቡቕ ሕቶ እዩ ኣብ መጀመርታ ክሪኦ ከለኹ ሱቕ ኢልካ ናብ ዝሕልማይ ምዝላል ማለት እዩ ኣብ ወርሒ ነሓሴ መስከረም ጥቅምቲ ሕዳር 2014 ግና እቲ ጠለብ ዓቢ ምዃኑ ተገንዚበ ልክዕ እዩ እቶም ናብ ገዝኦም ዝዕድሙ ስዊዛውያን እቶም ዝዕደሙ ስደተኛታትን ፍርሒ ነይሩ እንተኾነ ግና ኣብ ወርሒ ነሓሴ ክሳብ ሕዳር 2014 እቲ ጠለብ ዓቢ ምዃኑ ተገንዚብና እዚ ስራሕ ንምክያድ ትካላት ሶሊነትን ኣኦዘትን ተሓባቢሮምና እዮም ብሓፈሽኡ ክረአ ከሎ ካብ ወገን ስዊዛውያን ይኹን ስደተኛታት ኣብ 3 ዓመት ብጣዕሚ ጽቡቕ ዝኾነ ግብረ መልስ ይመፀና ኣሎ እቲ መደብ ምሸት ኣብ ሓደ ገዛ በሊዕካ ምኻዝ ዘይኮነስ ጽቡቕ ዝኾነ ናይ ምትሕግጋዝ ዝምድና ምፍጣሩን እዩ ንኽልተ ዓለም ኣብ ሓደ ምርኻብ ማለት እዩ ድሕሪ እቲ ርክብ ኣብ ከተማ እንዳተራኸቡ ብሓንሳብ ናብ ሲኔማ ይኸዱ ሙዚየም ይበጽሑ ይዛወሩ ሻሂ ይሰትዩ ቋንቋ ጀርመን ይተሓጋገዙ ባህሊ ይለዋወጡ ወዘተ ዝኣመሰሉ ንጥፈታት ብሓንሳብ ኮይኖም የካይዱ እንተ ደኣ ኩሉ ግዜ ትራኸብን ትዘራርብን ኮንካ ካብ ንሓድሕድካ ምቅያም ምፅርራፍ ሕማቕ ምስሊ ካብ ምሃብ ትቁጠብ እዚ ድማ ስደተኛታት ምስ ስዊዛውያን ብሓባር ብሰላም ንኽነብሩ ሓጋዚ እዩ ኣብዚ ግዜ እዚ ፕሮጀክት ናብቱ ዌብሳይት ወይ ከዓ ፌስቡክ ኣለዎ ሰብ ድማ በዚ መርበብ መራኸቢ ገይሩ ክምዝገብ ይኽእል ኣብቲ መጀመርታ ንስኺ ዝኾነ ምስ ሰባት ርክባት ይኹን ናይ ፌስቡክ ወይ ከዓ ዌብሳይት ኣይነበረክን ብኸመይ ዳ እሞ ተበጊስኪ እዚ እውን ጽቡቕ ሕቶ እዩ ኣብዚ ሕጂ እዋን ሶሻል ሜድያ ኣሎ ብዘይ ፌስቡክ ዋላ ሓንቲ ክንገብር ኣይምኽኣልናን ነርና ኣብዚ ክንብገስ ከለና ግና ምስ ሶሊነትስን ዝበሃል ማሕበር ርክብ ስለ ዝነበረና እዚ ሓደ ማሕበር ብዙሕ ፕሮጀክትታትን ምስ ስደተኛታት እውን ጽቡቕ ርክባት ስለ ዘለዎ ኣነ ብኣካል ናብኡ ከይደ እቲ ሓሳባተይ ኣካፊለዮም ንሳቶም ድማ ምስ ስደተኛታት ኣራኺቦምኒ
ናይ መጀመርታ ስርሐይ ድማ ኣብ ገዛ ፍልስጤማውያን ስደተኛታት ብምዕዳም ምስቲ ስራሕ ተፋሊመ ኣብ ግዜ ሳመር ስለ ዝነበረ ብዙሓት ስደተኛታት መጺኦም እዚ እቲ ቀዳመይቲ ናይ ስራሕ መዓልቲ ነይራ እቶም ስዊዛውያን ኣብ ልዕሊ ስደተኛታት ዝነበረ ርድኢቶም ክዓቢ ጀሚሩ ብኸመይ ይመጹ እንታይ ጸገም ይሕልፉ በቐሊሉ ካብ ቃላቶም ክሰምዑ ክኢሎም ኢንቲግሬሽን ክበሃል ከሎ ቋንቋ ምምሃር ስራሕ ምርካብ ጥራይ ዘይኮነስ ምስቲ ሕብረተሰብ ተዋሃሂድካ ብሰላም ብሓባር ምንባር ማለት እዩ ዕላማ ናይዚ ፕሮጀክትን ናይ መጻኢ መደባቱን እንታይ ይመስል እዚ ፕሮጀክት መወዳእታ የብሉን ብኸምዚ ክቕጽል እዩ ምኽንያቱ ሓደሽቲ ተቐበልቲ ኣጋይሽን ሓደሽቲ ኣጋይሽቲ ዓደምቲ ስለ ዘለው እዩ እንተደኣ ዝቕበልን ዝመጽእን ጋሻ ዘየለ ኩሎም ተፋሊጦም ኣለዉ ማለት እዩ ኣብዚ ሕጂ ግዜ ኣብ ዙሪክን ከባቢኣን ብዙሕ ፕሮጀክት ኣሎና ኣብ ካልእ ካንቶናት ከባቢታትን ከምዚ ዓይነት መደባት ዘይብለን እውን ነዚ ሓሳባት ከተኣታትውኦ ክንጅምሮን ሓሳባት ኣሎና ንሰርሕ እውን ኣሎና ኣብ ካንቶን ኣርጋውን ዙግን ከምዚ ዓይነት መደባት ስለ ዘየለ ነዚ ናትና ፕሮጀክት ኣብዘን ካንቶናት ክንጅምሮ ንሓስብ ኣብ ካንቶን ሉዘርን እውን ካብ ዝጅምር 4 ወርሒ ኮይኑ ኣሎ ብጣዕሚ ጽቡቕ ይቕጽል ኣሎ ሓደ ሰብ ኣብ ካንቶን ሉዘርን ዝቕመጥ እንተሎ በዝናትና ዌብሳይት ማለት መርበብ ሓበሬታ ገይሩ ክምዝገብ ይኽእል እዩ እቶም ስደተኛታት ተዓዲሞም ምስ መጹ ብሓባር ኣዕሊሎም ተደሪሮም ዝተፈላለዩ እቲ ዝምድንኦምን ርክባቶምን ከመይ ይቕጽል ድሕሪ እቲ ናይ ድራር መደብ እቶም ሰባት ግብረ መልስ ማለት ፊድባክ ይጽሕፉልና እዮም ዋላ እኮ ኣሃዛዊ ቁጽሪ እንተዘይሃለወና ብዙሓት ሰባት ቴሌፎን ይለዋወጡ እሞ ብድሕሪኡ ብሓንሳብ ናብ ሲኔማ ይኸዱ ብሓንሳብ ተራኺብና ኣብ ጎቦታት ተዛዊርና ይብሉና እዮም ኩሎም እውን ከምኡ ክገብሩ ይደልዩ እዮም ኣብዚ ሕጂ ግዜ ምስ ዩኒቨርሲቲ ዙሪክ ንዘራረብ ኣሎና ብዛዕባ ቀጻሊ ርክባት ኣብ መንጎ ዓደምትን ስዊዛውያንን ተዓደምቲ ስደተኛታትን ከመይ ይመስል ዝብል ሓደ መጽናዕቲ ክንግብር እንደሊ ኣሎና ብዛዕባ ነቲ መግብን ኣቀባብላ ኣጋይሽን ዝምልከት ርእይቶ ኣብ ፌስቡክ ክርአይ ከኣል እዩ ብዙሓት ሰባት ከምዚ ኢሎም ርእይቶኦም የቕርቡ እቲ መግቢ ብጣዕሚ ጽቡቕ ነይሩ እቶም ተቐበልቲ ዝተገብረልና ብጣዕሚ ጽቡቕ ነይሩ ስዊዛውያን እውን በቲ ዝነበረ ዝርርብ ዕላልን በቲ ዝረኽቦ ፍልጠትን ተመክሮ ሃገራትን ኤርትራ ኣፍጋኒስታን ሶርያ ብጣዕሚ ዕጉባት እዮም እዚ ፕሮጀክት ብግብራዊ ትዕዝብትኺ ንኢንቴግሬሽን ሓጋዚ እዩ ዶ ትብሊ እወ ንምዕባል ቋንቋን ርክባትን ምፍጣርን ሓጋዚ እዩ ኩሉ ግዜ ኣብ ምጅማሩ ጸገም እዩ ምኽንያቱ እቶም ዓደምቲ ስዊዛውያን ፍርሒ ኣለዎም ዘይፈልጥዎ ሰብ ናብ ገዝኦም ክዕድምዎም እንተኾይኖም ምስ ስድራ ቤቶም ክዘራረቡ ኣለዎም ብድሕሪኡ ይውስኑ እቶም ስደተኛታት እውን ናብ ዘይፈልጥዎ ሓድሽ ገዛ ምኻድ ፍርሒ ኣለዎም ክልቲኦም ዝተራኸቡ ግና ቀልጢፎም እምነት ይሕድሩ ነፃ ኮይኖም ከዓ ይዕልሉ እቲ ዝነበሮም ፍርሒ ተቐንጢጡ ክዕልሉን ክራኸቡን ብምኽኣሎም ንኢንቲግሬሽን ሓጋዚ እዩ ይብል ናብዚ መደብ ብዙሓት ኤርትራውያን ይመጹ ዶ ነዚ ዕድል ይጥቀሙሉ ዶ እወ እቶም ዝበዝሑ ዓማዊልና ኤርትራውያን እዮም ንሕና ንስደተኛታት ናብቲ ብኣኦዘት ዝመሓደር ናይ ስደተኛታት ቦታታት እናኸድና ብዛዕባ ዘሎና መደባት ንሕብር ኢና ብዙሓት ኤርትራውያን እውን ጽቡቕ ቋንቋ ጀርመን ስለ ዝዛረቡን ፌስቡክ ስለ ዝጥቀሙን ባዕላቶም ናብቲ ዌብሳይት ማለት መርበብ ሓበሬታ ኣትዮም ይምዝገቡ እዮም ኣብ ቅድሚ 2 ዓመት ፈጺምካ ዘይሕሰብ እዩ ነይሩ ኣብዚ ሕጂ ግዜ ግና እቶም መንእሰያት ባዕሎም ናይ ዝመደብ ተጠቀምቲ ብምዃኖም ጽቡቕ ምዕባለ የርእየ ኣሎ ማለት እዩ ንኣብነት 2 መንእሰያት ኤርትራውያን ኣብ 2015 ዓመተ ምህረት ናብ ስዊዘርላንድ መጺኦም ወልሓንቲ ቋንቋ ጀርመን ዘይፈልጡ ዝነበሩ ኣብዚ ሕጂ እዋን ግና ኣብ 2 ዓመቶም ብጣዕሚ ጽቡቕ ዝኾነ ቋንቋ ጀርመን ይዛረቡ ኣለዉ እቲ ሓደ ናይ ፍሌገ ሌሬ ሞያ ትምህርቲ ይወስድ ኣሎ እቲ ካልኣይ ድማ ናይ ማለር ሌሬ ይወስድ ኣሎ ምስ ግዜ ብዙሕ ምዕባለታት ክንርእን ክንሰምዕን ከለና ብጣዕሚ ንሕጎስ ኢና እቲ ቅድሚ 3 ዓመት ዝነበረኪ ሕልሚ ወይ ከዓ ባህጊ ኣብዚ ሕጂ ግዜ ኣብ ግብሪ ውዒሉ ዶ ትብሊ እወ ምስቲ ዘሎ ኩነታት ምዕጻው ስደተኛታት ወላውን ብደረጃ ኤውሮጳ እንተርኢና ምስቲ ዘሎ ኣብ
ሰልፍታት ዘሎ ናይ ኣረኣያ ፍልልያት ኢቲስ ንስደተኛታት ዝወሃብ ዝነበረ ሓገዝ ምጉዳሉ ናይ ሶሻል ገንዘብ ምቑራጹን ጉዳይ ስደተኛታት ብዙሕ ኣሻቓሊ እንዳኾነ ይመጽእ ኣሎ ኣብ 2015 በብዝሕ ስደተኛ ናብ ኤሮጳ ዝመጹሉ ዓመት ነይሩ ከምዚ ኢሉ ከሎ እቲ ምቕባል ኣይቋረጸን ስዊዛውያን ማዕጾም ኣርሕዮም ስደተኛታት ክቕበሉ ከለዉ እዚ ማለት ልብኻውን ምኽፋት ስለ ዝኾነ እቲ ዝሓሰብናዮ ጽቡቕ ተተግቢሩ ክንብል ንኽእል ካብቶም ዓደምቲ ማለት ተቐበልቲ ኣጋይሽን ካብቶም ተዓደምቲ ወይ ከዓ ስደተኛታት እንታይ ዓይነት ግብረ መልሲ ወይ ከዓ ፊድባክ ይመጸኩም ኩሉ እቲ ዝመጸና ግብረ መልሲ 90 ካብ 100 ኣወንታዊ እዩ ብወገን እቶም ተቐበልቲ ኣጋይሽ ማለት ብወገን ስዊዛውያን ነቲ መደብ መገምገሚ ዝኸውን ቅጥዒ ስለ ዘሎ ነዚ ቅጥዒ ማለት ፎርም መሊኦም ዝሰደዱልና ኣብ ፌስቡክ ኣቲኹም ከተንብብዎ ትኽእሉ ኢኹም ዳርጋ ኩሉ ኣወንታውን ኣተባባዕን እዩ ብወገን እቶም ስደተኛታት ግና ብኤስኤምኤስ ወይ ዋትስኣፕ ገይሮም ሓፂር መልእኽቲ ይሰዱልና እዮም ገለገለ ካብቲ መልእኽትታት ንምጥቃስ እቲ መደብ ብጣዕሚ ጽቡቕ ነይሩ ምስ ስዊዛውያን ሰባት ክንላለኽ ኢልና ስዊዛውያን ጥዑያት እዮም ይብሉና እቶም ኣጋይሽ ዝቕበሉ ስዊዛውያንን እቶም ስደተኛታትን ብኸመይ ከመልክቱ ይኽእሉ ናብዚ መደብ እቶም ስዊዛውያን ኣጋይሽ ክእንግዱ ዝደልዩ ብቐሊሉ ናብቲ ዌብሳይት ብምእታው ማለት www.gemeinsam.nacht.ch ብምእታው ጋስትጌበር ብምጥዋቕ ነቲ ኣብኡ ዘሎ ፎርም ብቋንቋ እንግሊዝ ብቋንቋ ጀርመን ዝተዳለወ ብምምላእ ክምዝገቡ ይኽእሉ እቶም ስደተኛታት ግና ብዙሕ ቋንቋ ጀርመን ስለ ዘይክእሉ ነቲ ፎርም መመዝገቢ ክመልእዎ የጸግሞም እዩ ስለዚ በቀሊሉ መገዲ ኣብ ፌስቡክ ብምእታው ወይ ብቴሌፎን ብምድዋልን ሓፂር መልእኽቲ ብምጽሓፍን ከመልክቱ ይኽእሉ ሙሉእ ሽም ኣድራሻ ቁጽሪ ቴሌፎን እንተሰዲዶምልና ደሓር ባዕልና ደዊልና ነቲ ፎርም መመዝጋብ ኣብ ምምላእ ንተሓጋገዞም ኢና ከምዚ ዓይነት መደባት ኣብ ካልኦት ካንቶናትከ ኣለኩም ድዩ Also 2015 hat sich in Basel auch etwas gegründet. Das heißt Gastschafft-Freund.ch. In Bern gibt es aber nicht das ganze Jahr, es gibt es so punktuell. Und wir haben jetzt mit den Luzernern zusammen gemeinsam Znacht Luzern auf den Weg geschickt. Das funktioniert sehr gut. Wir sind dabei, für den Kanton Aargau was zu machen und wir hoffen, dass das diesen Herbst klappt. Wir suchen noch Leute, die Lust haben, dort mitzumachen. Das Gleiche gilt für die weiteren Kantone St. Gallen oder Thurgau. Da würden wir sehr, sehr gerne was machen. Aber was wir brauchen, sind Leute, die dort wirklich fest mithelfen wollen. Man kann nicht sagen, ja, ich möchte eine Stunde im Monat oder einmal mithelfen, sondern das ist ein Projekt, da muss man sehr viel Herzblut und Zeit reinstecken. Und wir wollen Leute, denen wir das vertrauensvoll übergeben können in den anderen Kantonen. Ja, das wäre auch gut. Also wenn wir nehmen auch sehr gerne Hilfe von Geflüchteten in Anspruch. Wenn das Deutsch gut genug ist, wunderbar, perfekt. Wir müssen uns nur gut verständigen und mit den Anmeldungen, das muss klappen, aber dann ist das super. Gerade auch, wir können uns vorstellen, ehrenamtliche Geflüchtete zu haben, damit wir den Kontakt zu den angemeldeten Gästen aus den Ländern, also aus Eritrea, aus Afghanistan. Also Gemeinsamsnacht ist ein Verein und wir sind gemeinnützig. Das heißt, wir sind anerkannt, dass wir keine Steuern bezahlen müssen, weil wir ja auch kein Einkommen haben. Also wir arbeiten alle ehrenamtlich. Wir sind ein Team von ungefähr 10 Leuten, die alle ehrenamtlich arbeiten. Das sind junge Frauen vor allen Dingen aus allen Berufen, Studenten, Sozialarbeiter, Psychologen, aber auch Lehrerinnen, aber auch
أفكارتي حجزني مقصد عالم حراي بلني أكلوني أنا سكي تحملني حماما خمت تمنيو ونبع نايس بسعيو حمامي كنت زمنيو ونلاي نايس بسعيو لبينا بخانا بلد هاي كل انت خويه قرب قرب ربلني نلامخن حق زلني انت مقصب عالم حراي بلني اكلوني انا سكي تحملني حماما خمت تمنيو
كنلا نايسبر سعي حمامي كنت زمني كنلا نايسبر سعي حماما كنت تمني كنلا نايسبر سعي حمامي كنت زمني كنلا نايسبر سعي حماما كنت تمني كنلا نايسبر سعي حمامي كنت زمني كنلا نايسبر سعي حماما كنت تمني كنلا نايسبر سعي ኣብ ዝተፈላለየ ከባቢታት ዓለም ብምዃን ንመደባት ሬድዮ ብርሃን ኣብ ምክትታል እትርከቡ ዝኸበርኩምን ዝኸበርክንን ሰማዕትና ከመይ ኣለኹም ንሎም እውን ከም ወትሩ ኣብ መደባት ሬድዮ ብርሃን ዕዱም ሬድዮ ብርሃን ሒዝናልኩም ቀሪብና ኣለና ኣብ ዝሓለፈ መደባትና ዝተፈላለዩ ደቂ ተባዕትዮ ወይ ከዓ ኣብነታውያን መንእስያት ኣዘራሪብና ነርና ንሎም ድማ ሓንቲ ካብተን ብፃዕረን ኣብ ጽቡቕ ደረጃ ዝርከባ ደቂ ኣንስትዮ ከም ኣብነታዊት መንእሰይ ኣምፂና ያለና ጋሻና መዓዛ ገብሩ ህይወት ትበሃል መዓዛ በመጀመርታ ብሽም ኩሎም ተኸታተልቲ መደባት ሬድዮ ብርሃን ንሎሚ ኣብ መደባትና ዕድምቲ ሬድዮ ብርሃን ክትኮኒ ፈቃደኛ ምዃንኪ ከመስግነኪ ይፈቱ ከም መፈለም ኮነና ሓፈሻዊ ድሕረ ባይታኺ መዓዛ መንያ ኣብዚ ዓዲ ክንደይ ዓመት ጌርኪ ኣስፋሕ ኣቢልካ ክትገልጽልና መጀመሪያ ማለት እዩ ኣብዚ ቦታ ንኽርከብ ዝገበረኒ መጀመሪያ ብሽም ትልዑል ፈጣሪ ቀፂለ ድማ ብሽምቶም ነዚ ዕድመ ዝገበሩለይ ማለት እዩ ከመስግን ፈቱ ከምኡውን ነቶም መደባት ተኸታተልቲ ሬድዮ ብርሃን ማለት እዩ ስለዚ ኣብዚ ቦታ ንኽርከብ ኮ ደቲ ብቅዓት ኣለኒ ዝብሎ ወላ ሓንቲ የለን እንተኾነ ግን ምናልባት በቲ መንገዲ ገይሮም ድማ ተን ኣብነት ክኾና ዝኽእላ ወይ ከዓ ኣብነት ክምህራና ዝኽእላ ደቂ ኣንስትዮ ክመፃ ወይ ከዓኒ መንገዲ ንኽፈተለን ብዝብል ድማ ሎም መዓልቲ ልክዕ ኣነ ሽመይ መዓዛ ገብሪ ህይወት ይበሃል ከምኡ ድማ ኣብዚ ዓዲ 11 ዓመት ገይረ ኣለኹ ኣብዘን 11 ዓመት ማለት እዩ ክልተ ደቂ ኣለውኒ ጓልን ወድን ከምኡውን ናይ ሞያዊ ስልጠና ናይ 3 ዓመት ወሲደ ማለት ካፋው ዝበሃል ሞያዊ ስልጠና ብኡ ተመሪቐ ከምኡውን ገለ ቁሩብ ግዜ ማለት እዩ ብኡውን ሰሪሐ ፀኒሐ እውን ተወሳኺ ማለት እዩ ብናይ ምስትርጓም ትምህርቲ ወሲደ ማለት እዩ ኣብ ከምኡውን ይሰርሕ ኣለኹ ማለት እዩ ስለዚ ልክዕ እዩ እቲ ዓይነታት ስራሕ ወይ ከዓኒ ዓይነታት ተመኮረ ህይወት ክትቀስም ኢልካ ትገብሮ ብሓደ መንገዲ ዝመጽእ ኣይኮነን ኣዝዩ ሰፊሕ እዩ ንክገልጾ ምናልባት እቲ ግዜን ጸቢብ እንተዘይኮይንን መጀመርያት ሞያዊ ስልጠና ክወስድ እንከለኹ ማለት እዩ ብቐሊሉ ኣይኮንኩን ረኺበዮ እንትኾነ ግን ኣብዚ ዓዲ ምስ መጻእኩ ማለት እዩ ግድን ክመሃር ኣለኒ ወይ ከዓኒ ክፈልጥ ኣለኒ ዝብል ትምህርቲ ኣብ ውሽጢ እቲ መጀመርያ ኣብ ውሽጢ ህይወተይ ዝነበረ ማለት እዩ ክጭርሖ ናይ ውሽጢ ትምህርቲ ዝብል ስለ ዝነበረ ክመሃር ኣለኒ ክፈልጥ ኣለኒ ስለ ዝበልኩ ማለት እዩ ካብታ ዝመጸላ ዕለት ኣትሒዘ ማለት እዩ ክመሃር ነቲ ቋንቋ ንክፈልጥ ንዝረኸብኮ ሰብ ይሓትት ካብ ካምፕ ጀሚረ ማለት እዩ ልክዕ ከምቲ ደልዮ ኣብ ነፍሲ ወከፍ ቦታ ዕድላት ኣይትረክብኒ ኢኻ እንተኾነ ግን ዕድል ሲእነ ኢልካ ጥጠው እንተይልካ ማለት እዩ እቲ ክትበፅሖ ዝግባእካ መንገዲ ወይ ክፈተልካ ዝኽእል መንገዲ እውን ክዕፅወልካ ስለ ዝኽእል ኣነ ግን ነቲ ኣብቲ መጀመርያ ሓቲተ ወይ ከዓ ክኸውን ኣይክእልን ክትመሃር ይትኽእልን ኢኺ ትምህርቲ ንትሕቲ ዕድመ ጥራይ ዝምልከት እስኺ ልዕሊ ዕድመ ኮንኪ ኢኺ ብምባል ዝኣክቱን ዝነበሩ እውን ከይተሓለልኩ ንኮሚሽትን ብዘይ ምቁራፅ ማለት እዩ ክሓትት ምስ ጀመርኩ ድሕሪ 6 ወርሒ ማለት እዩ ዕድል ተዋሂብኒ ምስቶም ዝመሃሩ ዝነበሩ ሽዑ ግዜ ማለት እዩ ክመሃር ክኢለ እቲ ናይ ቋንቋ ሽዑ ግዜ ዝወስዶ ዝነበርኩ ትምህርቲ ልክዕ ኣብዚ ግዜ እዚ ማለት እዩ ብትዘለኹ ቦታ ካብቲ ሽዑ ዝነበረ ዝሓሸ ኮይኑ ማዕቢሉ ኣሎ ማለት ኣብቲ ግዜቲ ንሕና እቲ ናይ ቋንቋ ጀርመን ወይ ከዓ ጀርመን ንመሃረለን ሰዓታት 2 ሰዓት ንፈርቃን 3 መዓልቲ እየን ነይረን እቲ ዝተረፈ ካልእ ግዜ ግን ከምቲ ዝድለ ማለት እዩ ንጥቀመሉ ይነበርና ወይ ከዓ ናይ ማትስ ወይ ናይ ቁፅር ትምህርቲ ተባሂሉ ኣብ ምድማር ዘይከውን ካልእ ነገራት ቁረፁ ከም ዝግበሩ ዝብል እዩ ነይሩ ስለዚ
ኣብዚ ግዜ እዚ ግን ክሪኦም ከለኹ ትዕድል ሕጂ ሓይሽ ማለት ሰፍሕ ናይ ሙሉ መዓልቲ ትምህርቲ ኣለዎም ካልኡን ኣሎ ማለት እዩ ስለዚ ድሕሪ 2 ዓመት ነዚ ዕድል ተጠቂመ ማለት እዩ እናተማሃርኩ ፀኒሐ ኣብቲ ኢንተግራሲዮን ክላስስ በሃል መስኣትኩ ማለት እዩ ኣብኡ ኮይና ሞያዊ ስልጠና ትደልይኻ ሞያዊ ስልጠና ክትደሊ እንከለኻ ዝተፈላለየ ዓይነት ሞያዊ ስልጠና ኢኻ ትደሊ ድልየታትካ ወይ ከዓ ትደልዮ ወይ ትብህጎ ጥራይ ደይኮነ እቲ ንዓኻ ኣብዚ ዓዲ ኣስሪሑ ወይ ከዓኒ ወረቐት ኣለኒ ኢልካ መጀመሪ ንክኾነ ንዝትብሎ ማለት እዩ ዝኾነ ነገር ትፅዕሪኻ ማለት እዩ ስለዚ ኣብ ዝተፈላለየ ዓይነት ሞያታት ከከይደ እናፈተንኩ ደብዳቤ እናኣተኹ ኣብ ገሊኡ ሽኑፐር ሌየር እናበልኩ ኣብ ገሊኡ ሌየር ወይ ከዓኒ ፎር ሌየር እናሓተትኩ ማለት እዩ ኣብ መጨረሻ ግን እቲ ናይ ሌየር ዝብል ማለት እዩ ክቕበሉ ንኽኢሎም እዚ ድማ ናይ ካፋ ማለት እዩ እቲ ኣቐዲመ ዝገለጽኮ ናይቲ ናይ 3 ዓመት ሞያዊ ስልጠና ማለት እዩ ነዚ ንኽረክብ ከለኹ እውን ምስ ረኸብኮም ብዙሕ እንቅፋት ያጋጢመኒ ማለት ብወገንቶም መምሃራነይ ናይቶም ቋንቋ መምሃራነይ ይኹኑ ኖ እዚ ትምህርቲ እዚ ክብር ተዓክዩ ነዚ ዝወስድ ሰብ ኣብ ዝተወሊዱ ዝዓበየ ሙሉእ ምልከት ናይ ቋንቋ ክእለት ዘለዎ ክኸውን ኣለዎ እናበሉ ይዓክቱኒ ነይሮም እንትኾነ ግን እሶም እቲ ዝብልዎ ዝነበሮም መንጎ ንኸይጠፍእ ብምባል እምበር ብካልእ ከይመሃር ኢሎም ስለዘይኮነ ግን ክፅዕር የክፍትን እየ ብምባል ምስታ ተቐበለትን ካምፓኒ ማለት እዩ ወይ ከዓ ፊርማ ተረዳዲኤ ክቕፅሎ ከምኡ ድማ ጀሚረ ማለት እዩ ስለዚ ንዑ ምስ ጀመርኩን እቲ ዕንቅፋት ናይ ህይወት ማለት እዩ ሙኻ ናይ ጓል ኣንስተይቲ ስለዘይውዳእ ሙኻ ኣብ ስደት ኣዝዩ ገፍሕ ስለ ዝኾነት ከጋጥመካ ዝኽእል ሽግራት ማለት እዩ እቲ ንዓይ ዘጋጥመኒ ሽዑ ግዜ ማለት እዩ ኣነ ትምህርተይ ተማሂረ ወዲኤ ድሕሪኡ ኣብ ናይ ውላድን ካልእን መደብ ነርኒ እንትኾነ ግን እቲ ኣምላኽ ዝፈቐዶ ስለ ዝኾነ ግን ኣብ መንጎስ ኣጋጢመኒ እቲ ትምህርቲ ምርካበይ ማለት እዩ ብኡ ግን ከይተሓለልኩ ሽዑ እውን ጥንስ ጋጢመኒ እሞ ነቲ ትምህርቲ ኣይክእሎን ወይ ከዓኒ ክገብሮ ይክእልን እየ ከይበልኩ እናፅዓርኩ ማለት እዩ ኣብ መጨረሻ እቲ ናይ 3 ዓመት ሞያዊ ስልጠና ማለት እዩ ምስ ጓለይ ክውድእ ክኢለ እዚ ተቀዳማይ ክፋል ማለት እዩ ናይቲ ትምህርቲ ወይ ከዓ ናይቲ ሞያዊ ስልጠና ዝወሰድኮ ንዑ ምስ ወዳእኩ እውን ቀፂለ በቲ ሓደ ዓይነት ሞያ በቲ ተማሃርኮ ሞያ ጥራይሲ ቀልጢፈ ስራሕ ክረክብ ከም ዘይክእል እሞ ከዓ እቲ ዓይነት ሞያ ማለት እዩ ዝወሰድኮ ብዙሓት ደቂ ዓዲ ዝሳትፎ ስራሕ ብምዃኑ ከምኡውን ብዙሕ ሰብ ቀልጢፉ ጥሮታ ዘይወፀሉ ክሳዕ ናይ ጥሮታ ግዚኡ ክሰርሓሉ ዝኽእል ብእርጋን ወይ ከዓ ብድኻም ክእለየሉ ዘይክእል ስራሕ ብምዃኑ ማለት እዩ በዚ ምክንያት ማለት እዩ ሰፍሕ ዝኾነ ዕድል ኣይነበረንን ኣብቲ ስራሕ ቀልጢፈ ንክረክብ ስለዚ ኣብቲ መጀመርያ ከስፍሐለን ወይ ከዓ ነቲ ፍልጠተይ ብዝብል ማለት እዩ ትምህርቲ ክወስድ ጀሚረ ምስቲ ካልኣይ ቆልዓ ምውላደይ ግን እቲ ናይ ቆልዓ መሓዝን ካልእ ናይ ምሸት ትምህርቲ ወሳኽን ክበስሓኒ ስለ ዝኽኣለ ማለት እዩ እቲ ናይ መጀመርያ ክፋል ጥራይ ወሲደ ማለት እዩ ቀፂለ ኣብ እቲ ናይ ምትርጓም ሓይለይ ክገብር ክኢለ ማለት እዩ ስለዚ እቲ ናይ ምትርጓም ትምህርቲ ወሲደ በብግዚኡ ማለት እዩ ክሰርሓሉ እውን ጀሚረ ድሮ ኣብዚ ግዜ እዚ ማለት እዩ ልክዕ ብሓፈሻት ዝገበርኮ ናይ ስራሕ ተመክሮታት ኣብ ዝተፈላለዩ ቦታ ናይ ቤትሮይን ስራሕ ገይረ ኣብ ካምፒ ናይ ምምሃር ከምኡ ድማ ማልተራፕ ንብሎም ነቶም ቆልዑ ብስደት ዝመፁ ወይ ከዓኒ ኣብ ካምፕ ዝርከቡ ምስ ሳይኮሎጂስት ኮይና ማለት ሓካይ ተራፒ ዝግበረሎም መንገዲ ማለት እዩ ብስእሊ ድዩ ብካልእ መንገዲታት ማለት እዩ ይገብር ነይረ ልክዕ እውን ኣብቲ በቲ ሞያ ተማሃርኮ እውን ንሓፂር ግዜ ክሰርሕ ጀሚረ ማለት እዩ ኩሉ ምስቲ ናይ ደቀይ ምሰራእኹ ግን ክኸውን ስለ ዘይከኣለ ኣብ ሓደ ጥራይ ከተኩር ጀሚረ ማለት እዩ ጽቡቕ ማዛ ብጣዕሚ ናይ ብሓቂ ኣብነታዊት መንእሰይ ወይ ከዓ ኣብነታዊት ጓል ኣንስተይቲ ንዓዲምና ዘለና ኣቐዲምክ ጠቂስክዮ ፀኒሕክ ምናልባት ኣብ ስደት መጀመርታ ምስኣተኻ ዘይትፈልጦ ሕብረተሰብ እዩ ዘይትፈልጦ ቋንቋ እዩ ብዙሕ ዕንቅፋታትን ብዙሕ ብድሆታትን ከጋጥመካ ይኽእል እዩ
ቋንቋ ከዓ መፍትሕናይ ኩሉ እዩ ብፍላይ ኣብ ስደት ማለት እዩ ስለዚ መጀመርታ ዝወሰድክዮ ስጉምቲ እንታይ እዩ እታ ቀዲምክ ዝገለጽክለይ ራእይኺ እታ ብትምህርቲ ምዕባይ ትብል እያ ነይራ ንዓ ንኽትበጽሕያ ከዓ ቋንቋ ግድን ከተማዕብል ነይርኪ እንታይ ሜላ ተጠቒምክ ናብዚ ደረጃ እዚ ንኽትበጽሒ ያ ሜላ ኮኽሎ ይክእልኒ ከምዚ ዓይነት ሜላ ተጠቒመ እንተኾነ ግን ልክዕ እቲ ዝነበረኒ ዕድል ማለት እዩ ወላ እውን ንእሽተይ ዕድል እያ እዚኣስ ኣይትኸውን እያ ወይ ከዓ ኣይትጠቅም እያ ከይበልክዋ ካብቶም ኣብኡ ዘለዉ ሰባት እናሓተትኩ ድዩ ነቲ ቋንቋ ከማዕብል ንዑ መሃሩኒ እናበልኩ ድየ ምስ ካልኦት ደቂ ዓዲ ሌላ ክገብር ኣለኒ እናበልኩ ኣብዚ ዝኸድኮ ቅልጢፈ ናይ ምልላይ ወይ ከዓኒ ክሕወስ ኣለኒ ብምባል ዝገበርኮ ፃዕርታት ማለት እዩ ልክዕ ከምኡውን ኣብቲ ናይ ቋንቋ ጀርመን እናተምሃርኩን ማለት እዩ ነቲ ቋንቋ ከማዕብሎ ኣለኒ ምስ ሰብ እናተሓወስኩ ብዝብል ማለት እዩ ነቶም እቲ ኣብኡ ንምሃረሉ ዝነበርና ቦታ ልክዕ ዓዴታት ቆልዑ ሒዘን መፅኦም እውን ይመሃራየን ሕጂ መስሓዝ ቆልዑ እውን ነይርዎ ሕጂ ወላ ኣነ ቆልዓ እውን ክሕዝ ክእል እየ ብነፃ ከምዚ ክገብር ክእል እየ ግዜ ኣለኒ እናበልኩ ይሓቶም ስለዚ ንዓይ ኣብኡ ከይደ ምስተን ሰባት ኣብኡ ዝሰርሓ ክላለ ክኢለ ሙሉእ መዓልቲ ጀርመን ክሰምዕ ክኢለ ጀርመን ጥራይ ደይኮነ ማለት እዩ እቲ ስዊስ ጀርመን እውን ክሰምዕ ክኢለ ማለት እዩ ስለዚ እዚ ነገር እዚ ማለት እዩ ሜላ ወይ ከዓ ዝኾነ ነገር ተጠቂመ ዶ ይኮንኩ እቲ ዘለኒ ግዜ ግን ሙሉእ ግዜአይ ሓሳበይ ኣብኡ ስለ ዝሰዋዕ ጎ ማለት እዩ ክዕወተሉ ክኢለ ይብል ማለት እዩ ጽቡቕ ሕጂ ካብ ሓሳብካ ሓንቲ እንታይ ሓሳብ ረኺበ መብዛሕትኡ ሰብ ሕጂ ቋንቋ ምኽኣልሲ ትምህርቲ ስለ ዝኸድካ ጌርና ንርዶ ኢና መብዛሕትና ግን ንሱ ኣኻል ድዩ ትምህርቲ ከይድካ ስለ ዝተምሃርካ ጥራይ ኣኻል ድዩ ሓንቲ ኣገዳሲት ነጥቢ ጠቒስክ ፀኒሕካ ምስ ካልኦት ሰባት ምርኻብ ወይ ከዓ እቲ ኢንተግሬት ንብሎ እውን ማለት እዩ ምስ ካልኦት ሰባት ምውሃድ ክሳብ ክንደይ ሓጋዝ እዩ ካብ ናትክ ተመክሮ ልክዕ እዩ ብትምህርቲ ምኻድ ጥራይ ማለት እዩ ቋንቋ ክትመልኮ ትኽእል ኣይብልን እየ ልክዕ ንመልኽ ነርና እንተንኸውን ማለት ንሕና ካብቲ ኣነ ዝርዳእኒ ወይ ካብቲ ግዜና ተጀሚሩ ካብ ሻድሻይ ክፍሊ ጀሚርና ክሳዕ ንውድቕ ማለት እዩ እንግሊሽ ኢና ንምሃር ኩሉ ሳብጀክትታት እንግሊሽ እዩ እንተኾነ ግን እቲ ብፅሑፍ ብስነ ሓሳብ ንሰምዖ ኣብቲ መርመራታት ኣጽኒዕና ንኸዶ ድዩ ምስቲ መምህር ኣብቲ ግዜ ንዛረቦ ድዩ እንግሊሽ ኢና ንጥቀም ግን ከምቲ ንሕና ብግብሪ ንጥቀመሉን ንምሃረሉን ግን ብተግባር ኣይንዛረበሉን ኢና ስለዚ ሓደ ሰብ ነቲ ቋንቋ ክፈልጦ ወይ ከዓ ክመልኮ ብልክዕ እንድሕር ኮይኑ ልክዕ ምስቲ ወዲ ዓዲ ወይ ከዓ ምስቶም ክትቀመሉ ክኽእል ኣለዎ ማለት ተማሂረ ብስነ ሓሳብ ጥራይ ደይኮነ ብተግባር እውን ከውፅኦ ክኽእል ኣለኒ ሕጂ እሱ ሓደ ንባዕሉ ማለት እዩ ሓጋዝ እዩ ብሓሳብ ጥራይ ትፈልጦ ነገር ብተግባር እንተዘይጌርካዮ ማዕረ ክንደይ ከም ትኽእሎ እውን ክትፈልጦ ኣይትኽእልን ኢኻ ናይ 3 ዓመት ሞያዊ ስልጠና ክትወስድን ከለኺ ቆልዓ ኔራትክ እያ እሱ ናቱ ክብደት ኣለዎ ርዱእ ነገር እዩ ግን ምስቶም ደቂ ዓዲ ኢኹን ትመሃር ዘለኺ ማለት እቲ ቋንቋ ከምቲ ዝበልክዮ እቶም መምሃራን ክውን ዝብልኹ ዝነበሩ ከቢድ ምንባሩ ገሊፆምልኪ ክሳብ ክንደይ ፈቲንኪ ከመይ ከንስኺ ናይ ብሓቂ ክገብር ኣለኒ ኢልኪ ምብጋስኪ ንባዕሉ ክሳብ ክንደይ ይበድህ ነይሩ ከመይ ተዋፂኽዮ ልክዕ እዩ ናፃ ኮይንካ ክትመሃሩን ከለኻን ቆልዓ ወይ ከዓ ኣደ ኮይንካ ክትመሃሩን ከለኻን ሓደ ይኮነን እሞ ከዓ ዘይትፈልጦ ቋንቋ ዘይትፈልጦ ዓዲ ዘይትፈልጦ ባህሊ ኩሉ ነገር ሓድሽ እዩ ስለዚ ግን እታ ሓንቲ ዕላማ እዛ ዕድል እዚኣ ሓንሳብ እያ እዛ ዕድል እዚኣ ስከጥፋኣ የብለይን ክፅዕር ኣለኒ ብዝተኻእለ መጠን ስለ ዝበልኩ እንድሕር ካልኣይ ከዓ ማለት እዩ እንድሕር ትፅዕር ኮንካ ማለት እዩ ልክዕ ኣምላኽ እውን ኣብቲ ፃዕርኻ ይሕግዘካ እዩ ባህሊት እየ ማለት ኣነ ሕጂ ትገለገሊኡ ኣብቲ መጀመርያ ጋም ኮይኑን ወይ ከዓ ጸልማት ኮይኑን ዝነበረ ክሳዕ ንብዙሓት ክሓትት ወይ ከዓ ንብዙሓት ሰባት ዘይፈልጦም ይኹን ዝፈልጦም ይኹን ከምዚ ዓይነት ትምህርቲ ወሲድና ዝበሉኒ ከም ናይ ኢንፎርማቲክ ትምህርቲ ድዩ ናይ ካልእ ትካፋው ብዙሕ ነገር ዘጠቃለለ ኢንፎርማቲክ ትወስድ ምስኡ ካልእ እውን ትወስድ ቁጠባዊ ትምህርቲ ትወስድ ናይ ቋንቋ ትምህርቲ ኣለካ ናይ እንግሊሽ ናይ ጀርመን ክልቲኡ ማዕረ ማዕሪኡ ክትክእሎ ኣለካ እቲ ኣነ ዝተምሃርኮ ቤዚክ ማለት እዩ እቲ ልዕል ዝበለ እንድሕር ከድና እውን ክሳዕ 3 ቋንቋ እውን ይሓትት እዩ ክሳዕ ናይ ፈረንሳ ቋንቋታት ማለት እዩ ስለዚ እዚ ንዓይ ማለት እዩ ኣብቲ ንኽመሃር ወይ ከዓ ንኽተግብሮ ከለኹ ብዙሕ ፃዕሪ ምስ ቆልዓ ብዙሕ ፃዕሪ ይሓተለይ ነይሩ ማለት
متي أما تمرتي ترايدي كون كجبر زلني متي أما تقول عخ جبري ليت خيدا قصقص حاضر له جزية له بتي قول عحمي مني بتخاء مرمرة لني لخص نوعلو زقب عن جزية مالتي سلزي تمصنعتون نتوام قاس لزي فلطون حدا نتوام قاية صنع تمليس خا نتي توهبن مالتي انتهي مالتي لخا خلطونا لنا سلزي ناتي مصنعت مالتي دابل نيرو توسخ قدمو كان كاني عصفي تخغبرو خيلو سلازي قليل ايكونن بحقي حجي نزخلو نموصا تا قندي نعخي زمرحتك نغير تا رايخيا بقى حدا سبرا انت دا زمرح خوينو انت دا اب قدمي زقمطو حدا علامه لو اب علامو نمبصح زخفلو واغا بزح مخانو امينكي يختغواز نيرك مالتي يا لكعيو مالت كاب ኤርትራ ጀሚሮ ማለትዩ ኣብነታውያን ዝኾኑ ሰባት ይርነረቶም ኣብነታውያን ዝብሎም ድማ ብትምርቶም ህይወቶም ጽቡቕ ዝመርሑ ኣብ ጽቡቕ ደረጃ ዝበጽሑ ስለዚ ትምርቲ በቃ እንድሕር ኣለካ ኮይኑ ኣብ ጽቡቕ ደረጃ ክትበጽሕ ትኽእል ኢኻ ህይወትካ ብዝሓሸ መንገዲ ክትመርሕ ትኽእል ኢኻ ኣተሓሳስባኻ ይኹን ኣካይዳኻ ብዝኾነ ክልወጥ ይኽእል ብዝብል ሓሳበይ ሙሉ ኣብ ትምርቲ ነይሩ مازا حدا خفت نعقلي لو ما أنت أبزخ نعدمكي زجددنا نجر أبسدت مالتي بزحت دك أنستيو قلعت مس جبرة دحريو وتين كمهارة ويون وتين سريحين خلتي بمعرخ كايدو ناي مخال قدات درجة تسببيو كتبل تخليخا ويكاني أي بزح يرأن كتبل تخليخا سلزي نسغي نزغلتي نجرز تتأمر سلزلخينا لومي عدي مناكي زلنا سلزي انتايو سغي خابتو مكورخي أبزر أخيو أب كمز عينت نجرات مالتيو انتايو تسأقم مالت بزح دك أنستيو قلعود رايحي زنا بغزا خص مدى زقبر النجر انتايو تبل بناتك تعزبتي كابناتك تمكوران تباقيسكي يا لكعيو مالت حنت قال سيتن دحر حدار غيرا قلع وليدا دحريو ولاون تبلح قال سيت زنبرت تبلا مالتيو اب زلعله درجه بتصح زغبا مالتي وي كابنت كوينا نخالوت ندقا نخالوتون كتكون تخيل بزي انقفاتات ز مالتي ختمر كتسغوماي تخيلنيا حجي بستفعل عليه سفح سخونه مغنياتات كله خيل نزي كعنقفو زخيل مالتيو حدا منالبات تاغوان ستيتون بقى حدار غيري دحر ايكوني بزبل كب حنغولات تخغبرو زغبا مالتيو تودادقو اذا سايكوني بقى ايكالني لا اتي كلتا مالتيو دحي تتحرم سلاز اذا حدا نجر مالتيو نتختن زغبا كا نجر ندحريتي مالسو ايكلن يندحريلكا ختكلي تخيلني حولا قليل نجر يكون قال ايكا لكعيت هيوتون كم تزدلخا يكون نابنت هبيرترا نحر كوينو زحزل كالو زحجزك كالو عددي غربيدي كال استفلالي نجر ابزغن اتخغبرو زلكا دارغا دبليو مالت حاجز يليكا حانسا اون تحاجز ابسنلو غزيون قلطيفكا تسفا تقرص حجي اب كمز تسفا خيقورصكا كيتحللكا قصعر اندحر كوينكا اتا غوال سيتي متبع يدليايو اندحر تخايلو مالتيو منالبات متبع سيينه يلاون اندحر واديقاتو كتعوتاي تخيلنيا سلازي تمسرت متبع طرايد يكون مالتي متبع اندحر رخيبكا حاجز ترخيبكا تزبلصيو ግን تمسرت كباخايو انا خمهار دليت علني كبقسالن اندحريلكا متبع يحلوخا ايحلوخا بتناتكا مورال ويكا بتناتكا متبع تفقيسكا مالتيو كتعوت تخيليخا سلازي انت تخايلو مالتيو متبع كلون حاجز كلون أدلايو أنت زي كوين دما تمسرت كاب السخا كتجبر زلك كان جر بزحلو حجي بفلاي أبزي سدت مالتي مسوت أنا تي مسرح أنا تقول إنستيتي كنيوس خاب جزا موتا كل وازق وش أو عقبت مالتي سلام بعبي وندق أبنتا مخان زل على ترالو حجيت متبع نايب على البيتا ناتان تبغسون كما يكوا هاتزلو يا لك ازيا كبات حتيا مغنياتو اتناي حدار هيوت ويكاني ناي متبع رائز بحال مالتي ام ناي حدار اتي خاطريون كل خمس سراح مستمرتي مسقله
كل سب حدا عينت رديت يبلون سلازي انت تخايلو كنت سب مالتي بيزيك لويكا مسرتاو زخونه ነገር كردو زلوا حدر مسليكا مالتي زخونه ነገር كعنفكا خمزي كل كمون تود تبعتاي مالتي نتاوان سيتي حدر قبرلان كله شير جيروم نايكلت يوم حساب نخنبرو دايمبر نعا جز كمز جز ايكونن مالت بفقاده خطاتو خطوت السن تفقيد الله تمهار تزفقيد الله كمهار كم زي بالله كوموتات نغرات سير ايو كوموتات كن كون يبلون سلازي لك التحدار نتاي مالتيو ككم تسخات ريو وي كاني مالت كم تسخات وستويو مسرتو لك حدار بحال كاليو اب حق انه سندحرينا تحاغاغيس كان منباريو تحاغاغيس كان منبار مالت كا كلتيخا بحنساب تهيوت مولو سب زبحال يلن تود تبعتاي مول ايكونن تبعتاي سلازخونه وي كاني تبعتاي سلاتولده تاغان سيتخا غودو ليكونتن سلازي كلتيخا غن نناتك عقملكا نناتك خلتالكا بتكلتكا تحاغاغيسكا شير غيركا خنبر تخليها سلازي ازيو نتسب مالتيو كحيلون كبرت عن زغل مالتيو حتى تبعتاي وسخ تمهاري سخ خمس تمهاري اسخون انون كم زخ مهاري ابغزاتينا اوكي انا قدي من حراتي انا خمس خغبري اسخ كم زخ غبر انت هايلكا شير مالت بحنسب تحلاليخا تحاغاغيس كان حرغيركايو تهيوت مقرتالو كومون اب عودك زياده عودك كلتي خات بصح مالتي حجي وحسنت نايت نابراون نمصاي منالبات حديخات تسرح انت دا كوينكا منالبات بوزحات ነገራት ኣብ ዘጋጥሙሉ እዋን እቲ ስድራ ቤት ግዳይ ክኸውን ይኽእል እዩ ስለዚ ክልቲኻ እንተ ዳ ተሓጋጊዝካ ከም ዝትብልዮ ዘለኻ ተመላሊእኻ ትኸይድ ተኾይንካ ኣብ ውሕስነት ናይ መጻእ ናይቲ ስድራ ክሳብ ክንደይ ሓጋዚ እዩ ያ ኣብ ውሕስነት ናይቲ ስድራ ብጣዕሚ ማለት በትናተይ ርድኢት ኣነ ሕጂ ዝዛረቦ ዘለኹ በትናተይ ርድኢት ልክዕ ክልቲኻ ተሓጋጊዝካ ክሰርሕ እንከለኻ ኣብነት ክልቲኻ ኣብቲ ወት ሼር ትገብር ንሕር ኮይንካ ኣብ ቆልዓ ምዕባይ ድዩ ኣብ ቆልዓ ምእላይ ድዩ ሰሪሕካ ኣብቲ ናይ ፋይናንስ ወይ ቁጠባ ምሽፋን ድዩ ካልእ ዝተፈላለየ ነገራት ማለት እዩ ንኣብነት ኣብ ዓድና ዘየለ ነገራት ንኣብነት ኣብዚ ዝተፈላለዩ ዓይነት ደብዳቤታት መፀካ ንዑ በቡ እዋኑ ክትምልሶ ከም ዝግባኣካ ኣብ ዝግብኦ ቦታታት ምብፃሕ ኣሎ ስለዚ እቲ ህይወት ብሓንሳብ ኮይንካ ማለት እዩ ሼር እናገበርካ ትነብረሉ እንድሕር ፀኒሕካ ተሓጋጊዝካ ተመቃቂልካ ኣብ ሓደጋ ዘጋጥመሉ ግዜ ወይ ከኣኒ ኣብ ድንገት ዘጋጥመሉ ግዜ ወይ ብሕማም ብተሓደ ስንክልና ዘጋጥመሉ ግዜ እታ ገዛ ኣይትዘናበልን እያ ስለዚ እታ ህይወት ከምታ ዘላታ ክትቅፅል እያ ምክንያቱ እታ ኣደ እቲ ኣቦ ዝገብሮ ዝነበረ ትትክኦ ነይራ ስለዚ እቲ ቦ ድማ እታ ኣደ ዝገብሮ ዝግባኣ ነገራት ማለት እዩ ይፍኖ ፀኒሑ ስለዚ ኣደ ስለዝሓመመት ደቁ ክዘናበሉ ይክእሉን እዮም ኣቦ ስለዝሓመመ ከዓ እታ ኣደ እውን ካብቲ ዝግባኣ ነገር ክትዝናበላ ኣይትኽእልን እያ ልክዕ ኣብዚ ዘለና ዓዲ ማለት እዩ ብዙሕ ሓገዛት ኣሎ ግን እቲ ባዕልኻ ተሓጋጊዝካ ትገብሮ ወይ ከዓ ትረኽቦ ሓገዝ ግን ካብኡ ዝበልጥ ወላ ሓደ ነገር የለን ሕጂ ኣብቶም ቆልዑት ክህልዎ ዝኽእል ፅልዋኸ ከመይ እዩ ማለት ሕጂ ኣነ ኣብዚ እንታይ ሰሚዐ ብዙሓት ቆልዑ ኣብ ትምህርቲ ስድራ ቤቶም ክሓትዎም ከለዉ ኣቦኻ እንታይ ይሰርሕ ኣዴኻ እንታይ ትሰርሕ ሕጂ ከምዚ ብጣዕሚ እዮም ዝኮርዑ ወይ ከዓ ፕራውድ ኮን እዮም እንተ ኣደይ ትሰርሕ ኣቦይ ትሰርሕ ኢሎም ይበሃል እዚ ክሳብ ክንደይ እዩ ፀላዊ ብናትክ ተመክሮ ያ ልክዕ ከምቲ መጽናዕቲ ዝገበሩ ሰባት ዝብልዎ ማለት እዩ እቶም ቆልዑ ካብቲ እስኻ ትብሎም ማለት እዩ እስኻ ትገብሮ ነገር እዮም 75 ዝወስዱ ሚእታዊት ዝወስዱ ስለዚ ካብቲ 75 ሚእታዊት ንኣብነት ኣነ ሓደ ቦ ማለት እዩ ኣብቲ ናይ ስራሕ ናይ ካልእን ከይሰገርና እንከለና ሽጋራ ዘትክኽ እንድሕር ኮይኑ ሽጋራ ግን ከይተትክኽ ዝወደይ እንድሕር ኢልዎ ወይ ከዓ ታደ ኮፊላ ሙሉ መዓልቲ ቴሌቪዥን ትርኢ እንድሕር ኮይና ቴሌቪዥን ከይትርኢ ዝወደይ እንድሕር ኢላቶ ብኸመይ መንገዲ ክርድኦስ ዝኽእል ሕማቕ እንድሕር ኮይኑ እሱ ገብረሎ እሳ ትገብረላ ስለዚ እዚስ ንዓኣነ ንኸይገብሮ ኢሎም ዳ እምበር ኢሉ እቲ ቆልዓ ብካልእ ርድኢት እዩ ዝወስዶ ዳ እምበር ከምቲ እሶም ዝብልዎ ክርድኦ ይክእልን እዩ እንተኾነ ግን ኣብቲ ናይ ስራሕ እንድሕር ተመሊስና ማለት እዩ ልክዕ እዩ እቶም ቆልዑ ካብ ንእስነቶም ጀሚሮም ማለት እዩ ናይ ስራሕ ኣፍልጦ ናይ ስራሕ ክብረት
ስራሕ እንታይ ምዃኑ ኣብ ውሽጦም ይሓድርሎም ማለት እዩ ስለዚ ንኣብነት ሕጂ ደቀይ ክጠቅስ እንድሕር ኮይነ ሓንሳእ ካብ ገዛ ዝሰርሓሉ ግዜያት ኣለኒ ብቴሌፎን ኣብዚ ግዜ እዚ ኣብቲ መጀመርያ ልክዕ ሰብ ይሓትት ጎረቤት ድዩ ወይ ቤቢሲተር ብምግባር ድዩ እቲ ባጀትን እቲ ወፃኢታትን ምስ ረኣኽዎ ግን ኣህላኽን ኣትካምን ኮይኑኒ ምስቲ ግዜ ግን ነቶም ቆልዑ ኣብቲ ውሑድ ሰዓታት ወይ ፍርቂ ሰዓት ወይ 10 ደቂቃ ኣለኒ ዝበልኮ ግዜ ሎ መዓልቲ ክሰርሕ እሞኒ ከይትርብሹ ንስኹም ኣብ ገዛኹም ኮይንኩም ተጻወቱ ኣነ ድማ ኣብ ቤት ጽሕፈተይ ኮይነ ክሰርሕ ስለዚ እታ ስራሕ ትበሃል ነገር ከምዛ ፍሊት ነገር ስለዝረኣይዋ ልክዕ ወዲ 2 ዓመት እንከሎ ወደይ ክርድኦ ጀሚሩ እዚ ነገር እዚ ማለት እዩ ያ ቀስ ኢሉ ዝኾነ ነገር ክወስድ ተደልዩውን ካብታ ኣነ ዘለኹ ክፍሊ ብጥንቃቐ መጽኡ ብስነስ ብቀስ ኢሉ ዝኾነ ነገር ከይገበረ ማለት እዩ ክወስድ ጀሚሩ ስለዚ እዚ ንባዕሉ ነቲ ቆልዓ ማለት እዩ ካብ መሰረቱ ስራሕ እንድሕር ኮይንካ ማለት እዩ እሱውን ስራሕ እንታይ ማለት ምዃኑ ኣብ ውሽጢ ይሓድር ስለዚ ሰሪሕካ ከም ትነብር ማለት ነፍስ ወከፍ ሰብ ብረድኤት ኣይኮነን ክነብር ዝኽእል ሰሪሕ ክኽርዖ ዝኽእል ሰሪሕ ክነብር ዝኽእል እቲ ዝያዳ ከዓ እሱ እዩ እቲ ዕላማቶም ቆልዑ እውን ዝመሃርዎ ዘለዉ እኮ ጽባሕ ንኮ ዝኾነ ነገር ተማሂሮም ኣብ ጽቡቕ ደረጃ ወይ ከዓ ኣብ ጽቡቕ ዓይነት ስራሕ ንክሰርሑ እዩ ስለዚ እቲ ንሕና ንብሎም ኣብኡ ንክበፅሑ እንድሕር ኮይኖም ንሕና ንገብሮ ውን ዓብተር ኣለዎ ስለዚ ካብቲ ናተይ ተመክሮ ናይ ደቀይ ተመርኩሰ ማለት እዩ ብዘይ ስራሕ ውን ገንዘብ ከም ዘየለ ፈልጥዮም ሕጂ ከምዚ ዘይትገዝእልና እንድሕር ኢሎም ሎ መዓልቲ ከምዚ መጻወቲ ዘይገዛእክልና ወይ ከምዚ ኣብ ወርሒ እዚ ደሞ ዘይውሕድ እዩ ስለዚ ክራይ ገዛ ንከምዚ ዝኣኽልና እምበር ንኻልኣይ ኣኽልናን እዩ ስለዚ ንሕና ኣብ ካልእ ከድና ወይ ከዓ ርድኤት ወይ ከዓ ክንሓትት ከም ዘይንኽእል ውሕድ እንትሕር ኮይኑ ኦኬ ከምዚ ክሰርሕ ኣለኒ ንብል ኦኬ ውሕድ እሞ ከምዚ ስደሓን እሞ ኣብቲ ዝመጽእ ወርሒ ግዝእልና ብዝብል ማለት እዩ ይሰጋገር ስለዚ ስራሕ ነቲ ሓደ ቆልዓ ማለት እዩ ማዕረ ክንደይ ንሂወቱ እውን ሃናፂ ክብል ይኽእል እየ ሕጂ ተዓዚብክዮ ወይ ናይ ካልኦት ሰባት ዘይኮነስ ብኣካል ኣብ ውሽጢ እቲ ሂወት እቲ ስለ ዘለኺ ናይ ብሓቂ ደቂ ኣንስትዮ ደቀን እንዳዓበያ ክሰርሓን ክመሃራን እወ ይከኣል እዩ ደትብሊ ማለት ብናትክ ብጭቡጥ ኣብኡ ስለ ዘለኺ ፍቲ ሂወት ማለት ያ እቲ ጻዕሪ ዝሓቶ ኣዝዩ ከቢድ ኮይኑ ዳ እምበር ልክዕ ዝኾነ ይኹን ነገር ከምዚ ክገብር እየ እንድሕር ኢልካ ማለት እዩ ክትገብሮ ትኽእል ኢኻ ግን ንክትገብሮ ግን ብዙሕ ጻዕሪ ዝሓትት ንኣብነት ሓንቲ ደ ማለት እዩ ቆልዓ ዘለዋ ህፃን ዘለዋ እንድሕር ክትመሃር ወሲና ማለት እዩ ማዕሪ ማዕሪኡ እቲ ካብ ትድቅሰሉ ዘይትድቅሰሉ ግዜ ክበዝሕ እዩ እቲ ጻዕሮ ጻዕሪ ማለት እዩ ደኺመ ተሓሊለ ከይበለት ትገብሮ ብዙሕ ነገር ኣሎ ስለዚ ደይከኣል ነገር የለን ክገብሮ እየ እንድሕር ኢልካ ግን ኩሉ ነገር ብሓይሊ ኣምላኽ ማለት እዩ ቀሊል ይኸውን እዩ ስለዚ ውፅኢቱ እውን ልክዕ ጻዕራይ እንድሕር ኮይንካ ጻዕርኻ ግድን ኣብ ቅድሚኻ ትረኽቦ ኢኻ ትሪኦ ኢኻ ጻዕሪ ኩሉ ግዜ ዝጻዕረ ሰብ ኩሉ ግዜ ክዕወት ይኽእል እዩ ኮፍ ኢለ ግን እንድሕር ክመሃር ደልየ ወይ ከዓ ድልየት ነርና እንድሕር ኢለ ግን እቲ ድልየት ዳ እምበር ተበግሶ የለን ስለዚ ድልየት በይኑ ወላ ሓንቲ ኣይትኸይድን እያ ስለዚ ምተመሃርኩ እውን ወላ ሓንቲ ክሕግዘካ ኣይክእልን እዩ ክትመሃር ትኽእል ኢኻ ብሓሊት እየ ብሓፂሩ ትጻዕር ከቢድ እዩ ልክዕ ክትመሃር ትኽእል ኢኻ ስለዚ ነቲ ድልየትካሲ ወይ ከዓ ነቲ ባህግኻስ ብግብሪ ከተሰንየለካ ይኽትብል ዘለኺ ያ ልክዕ ብዘይግብሪ ከዓ ወላ ሓንቲ ውፅኢት የለን ማለት ብግብሪ ዘይገበርካዮ ነገር ይኽእሎ ወይ ከዓ ፈልጦ ወይ ከዓ በፂሑ ክትብሎ ኣይትኽእልን ኢኻ እስክና ምናልባት ከይን ወሓልኪ ኣብቲ ኣጠቃቅማ ግዜ ክንብል ኣብዚ እዋን እዚ ብዙሓት መንእሰያት ኣለዉ ግዜኦም ከዓኒ ኣብ ዝተፈላለየ ንዕኦም ከርብሖም ዘይክእል ነገራት ዝሕልፍዎ ማለት እዩ ስለዚ ኣቐዲምኩን ጠቂስክለይ ፀኒሕኺ ዋላ እውን ትኽፈልዮ ዘይኮነስ ብነፃ ግዜ ስለ ዘለንስ ኢልኪ ረብሕኡ ዓብ ምዃኑ ተረዲእ ክትሰርሕሉ ዝነበርክ ግዜያት ነይሩ እዚ ከዓ ንዓኺ ክሳብ ክንደይ ንስራሕ ድሌት ከም ዘለኪ ከነፃፅሩ ዝሕግዞም ነገር ኮይኑ ስማዓኒ ስለዚ እንታይ እዩ እቲ ናይ ብሓቂ ሰብ ኣብ ኣጠቃቅማ ግዜ ክገብሮ ዘለዎ ስራሕ ወይ ከዓ ፃዕሪ ልክዕ ነቶም መንእሰያት ዝምልከት ብናተይ ሓሳብ ብናተይ ርእቶ ማለት እዩ ኣብ ዝተፈላለየ ቦታ ወይ ኣብ ዝተፈላለየ ብዝደለኻይ ቦታ ይኮንካ እንትምደብ ኣብቲ ዝበፅሓካ ኢኻ ትምደብ ስለዚ ነቲ ዝበፅሓካ ተቐቢልካ ናይ ሓንቲ ሰዓት ዕድል ዝወሃበካ ዘሎ ናይ ትምህርቲ
عدل ناي ملو معالت ديو ناي فرق معالت ديو تجزي خين عقا مالتيو كابتا زلاتكا جزي عند حر تعير كامو نعاون كتتكبرا خم تخل دليت كم زلك هب جزي خاطرك كم نتستوهابك بتجهات كسرح حركوت كوت عند حر تبل كوينكا لك سمون نتنات كوت يتريوم مالتيو تاني حان ساعات زنبرت وعيلا أبكل ساعات تغير أثناي فرق معالت تمرت زنبرة وعلو صنيحو أبناي ملو معالت تمرت تغير الكاخل سلازي التجزية مالتيو خد قمولو نحر كوينكا تاتسوهابتك عدل مالتيو بقبو عند حر تقيم كالا كاين عاكا كلا كستوس أب كم زندي زخيد انتاي تمرت سريدو منين انتاي تقم تمرت خوينو أنا زخدو خيبل كمالتيو بزي محلال تزلك مالتيو تقبلك مسعر أب عبد الرجال خبص حكاي اللي بحالته صبغ ما نب متقلال جزناينا من البعض سدت مش كله بدهوتاتو عود كون كان خطوات نهيوت كمفتح ويكاني عود كون كابتت تدلي درجة كابسبت تصباي خي كون كنرسخها برسخها دو كتبل كتكل كتجبرو زلك تعري ويكا انتايو تزحتك انا بحكي انس عود سبه نختبل اب قدميخا ከተቀምጦ ዝግባእካ ነገር ናብኡ ንምብጻሕ ዝሓተካ ጻዕርን ኩሉ ኣዋሂድኪ ኣብ ህይወት እንታዩ ኣብ ስደት ፍላይ ማለት እዩ ሓደ ሰብ ዕውት ንክኸውን ቀንዲ መፍትሕ ክኾኖ ዝኽእል ያ ልክ ህይወት ዕውት ያኔ ወይ ከዓ ተዓዊተ ክትብል ኣይትኽእልን ኢኻ ኣብ ታዘዝ ዝበጻሕካላ ግዜ ነናት ፈተነታት ነናት ዕንቅፋታት ከጋጥመካ ክእል እዩ እቲ ትሰርሖ ዝነበርካ ስራሕ ንኣብነት ክጎናደ ብኽእል እዩ ካል ዓይነት ስራሕ ክደሊ ክትግደድ ኢኻ ስለዚ ዕውት የወዲኤ ክትብል ኣይትኽእልን ኢኻ ልክዕ ትምህርቲ እውን ተማሂረ ወዲኤ ክትብል ኣይትኽእልን ኢኻ እንትኾነ ግን ንህይወት ዕውት ክገብራ ዝኽእል ነገር ተሎ ማለት እዩ ሓደ ሰብ ማለት እዩ ኣብቲ ዘለዎ ግዜ ማለት እዩ ኣብቲ ዝበጽሓል ህይወት በቃ በታ ዘላቶ ኦኬ ካብቲ ዝነበረኒ ጽዒረ ክሳብ ዝበጽሕ ኣለኹ እንደገና ከኣኒ ካብታ ዘላትን ከምዚ ኢለ ክጽዕር ክዕወት የናበለ ማለት በቲ ዘለዎ ክነብር ወይ ከዓ በቲ ዝበጽሖ ማለት እዩ ከይተሓለለ ካብኡ ጀሚሩ ክነብር እንድሕር ንህይወት ኣክሰፕት ገይርዋ ወይ ከኣኒ ነቲ ነገር ቅቡል እንድሕር ገይርዎ እዚ ንባዕሉ ዕውት እዩ ስለዚ ንኣብነት ካብቲ ንኣሽቲ ነገራት ክገልጽ ዝኽእል ማለት እዩ ኣብነታት ምናልባት ሙስኡ ክኸይድ ይኽእል ኣይክእልን ብዙሓት መንእሰያት ካብ ኤርትራ ክመጹ እንከሎ ወይ ከዓ ብዙሓት ክንስደት እንከለና እንታይ ዝብል ኣተሓሳስባልና ኤውሮጳ እንድሕር ኣቲኻ ብቐሊሉ በቃ ስራሕ ቀልጢፍካ ትረክብ ቀልጢፍካ ትመሃር ኩሉ ነገር ቀልጢፍካ ዝኾነ ነገር ትገብር ሽዑ ትቕይር ማንኪና ትሕዝ ከምዛ ዓይነት ወይ ከዓ ስድራኻ ብኩሉ ሽፍን ኣቢልካ ትዝደልይዎ ትዕግቦም ዝብል ኣተሓሳስባ ንገብር እዚ ግን ሓቂ ይኮነን እንታይ ደኣ ምስ መጻእካ እቲ ቦታ ብምቕያር ኣይኮንካ እስኻ ህይወትካ ክትቀይር ወይ ከዓ ዕውት ክትከውን ትኽእል ቦታ እስኻ ካብ ሓደ ሰብ ካብ ኤርትራ ኤውሮጳ ስለ ዝኣተወ በቲ ቦታ ምቕያር ማለት እዩ ህይወቱ ዕውት ክኸውን ኣይክእልን እዩ ዕውት ክኸውን ዝኽእል ሓደ ሰብ ኣብ ብጻዕሪ ክዕወት ዝኽእል ኣብ ኤርትራ እንተኮይኑ እቲ ህይወት ጻዕሪ ኣለዎ ናቱ ዝኾነ ማለት እዩ ትዕድላት ብዘይገድስ ከመይ ዓይነት ዕድላት ከጋጥመካ ክእል እቲ ኣብዚ እውን ጻዕሪ የድሊ እዩ ንኣብነት መጀመርያ ኣቲኻ ቋንቋ ክትመሃር ነቲ ሕብረተሰብ ክትላለ ካል ነገራት ንክትገብር ብዙሕ ንዑ በዲህካ ኣብ ነፍስኻ ትኽእለሉ ደረጃ ምስ በጻሕካ እዚ ኻ ዕውት ክትብል ትኽእል ማለት እዩ ብኸምዚ መንገዲ ከዓ እቲ ኣተሓሳስባኻ ትቐይርካ ኣካይዳኻ ትቐይርካ ግዜኻ ብግቡእ እንተተጠቒምካሉ ብሓጺሩ ዕውት ክትከውን ትኽእል በሃሊት እየ ጽቡቕ ብጣዕሚ ጽቡቕ ማዛ ጽቡቕ ሓሳባት እሞ ከነጠቓልል ምናልባት ንደቂ ኣንስትዮ ወኪልኪ ኢኺ ከም ኣብነት ወይ ከዓ ከም ሓያል ጻዕራም ጓል ኣንስተይቲ ኢልና ኢና ኣብዚ ዓዲምናክ ዘለና ንኹለንተን ብዝተፈላለየ ምኽንያት ኣብ ገዛ ዘለዋ እሞ ከዓ ክገብራ ዝኽእላ ወይ ከዓ ብሓያል ጻዕሪ ክበጽሓ ዝኽእላ ደቂ ኣንስትዮ ነተን ዘይተበገሳ ክብገሳ ነተን ዝተበገሳ ከዓ ኣብ ምትባዕ ተመሓላልፍ እየ መልእኽቲ ኣሎ ዕድል ክበኪ ያ ልክዕ ሓደ ሰብ ማለት እዩ ካብ ውሽጢ ክብገሳ ኣለዎ ባህሊት እየ ካልኣይ ከዓ ኣነ ክእለት ኣለኒ ወይ ከዓ ይኽእል እየ ኣብ ባህላ ከኣኒ ድሕሪት ክመልሰና ዝኽእል ስለዚ እቲ ክንገብሮ ዝግባአና ማለት እዩ ልክዕ እቲ ሓደ ካብቲ ሓደ ፍልይ ዝበለ ክእለት ወይ ተውህቦ ክህልዎ ክእል እዩ እዚ ድማ ናይ ፈጣሪ ውህበት ስለ ዝኾነ ግን ነቲ ተውህቦ ዘለና ወይ ነቲ ዘለና ነገር ግን
مس نصعرلو ወይ مس نبገሰሉ ጥራይና ክንዕወተሉ ወይ ከአነ ከነጸብቆ ንኽእል ስለዚህ ኤውሮጳ ስለዛኣተናውን ህይወትና በቀሊሉ ከነማሓደር ንኽእል ማለት ኣይኮነን ስለዚህ ወላውን ኣብ ኤውሮጳ አቲናውን ደቅና ዕውታትን ኣብ ዕውት ደረጃን ክበጽሑ እንድሕር ኮይኖም ንሕናውን ንባዕልና እቲ ህይወት ክንርድኦ ክንፈልጦ ንሕና ንዓና ምስተረዳእና ዝያዳ ደቅና ከነርድእ ንኽእል ወላውን እቲ ሓሳቡን ተገራጫው ንኸይከውን ማለት ምስ ደቅና ዘለና ማለት እዩ ስለዚህ መሰረቱ ተኣደ እንድሕር ተማሂራ ንዓጥራይ ደይኮነ ክትጠቅም ትኽእል ነቲ ውላዳ ነቲ ሕብረተሰብ ሓደ ቆልዓ ሓደ ቤት እንድሕር ብጽቡቕ ዓብዩ ጸኒሑ እንድሕር ጽቡቕ ደረጃ በጽሕ ነታ ሕብረተሰብ እዩ ክኸውን ተሕብረተሰብ ድማ ነቲ ሃገር ይኸጠቃለል ማለት እዩ ስለዚህ ከማና በለ ዝያዳ ኣብ ዕውት ህይወት ክትበጽሕ ትኽእል እያ ማለት እዩ ስለዚህ መሰረት ናይ ሓደ ዓወት ወይ ከዓ መሰረት ነተን ደቂ ኣንስትዮ እያ ካብ ውሽጠን ክመሃራ ከም ዝኽእላ ነፍሰን ክእምን ኣለወን ነፍሰ ምትእማን ከሕድር ኣለወን ኣይክእልን እየ ወይ ከዓ ኣነስ ዝብርትዑ ወይ ከዓ ኣይከኣልኒ እዩ ከቢድ እዩ ኢልካ መገዲፍካ ሓደ ኢልካ ማለት እዩ መዓልታዊ ለውጢ ክገብራ ከም ዝኽእላ ክብገሳ ከም ዘለዎን ጥራይ ክነገር ዝኽእል ናይ ባሕቂ ኣብነታዊት ጓል ኣንስተይቲ ኢኺ መኣዛ ገብሪ ህይወት ደጊምና ብሽም ኩሎም ተኸታተልትና ከነመስግነኪ ንፈቱ ዝኸበርኩም ሰማዕትና ቅድሚ ዕላልና ምጅማርና ምስ መኣዛውን መኣዛ ነቶም ኣንስቶም ማዕሪኦም ዝሰርሓ ዕድል ዝኸፍቱ ብዝተፈላለየ መንገዲ እንዳሓገዝዎን ኣብ ስራሕ ተዋፊረን ዝርከባ ደቂ ኣንስትዮ ነተን በዓል ቤተን እውን እንተዛረብኩም ጽቡቕ እዩ ኢላትናላ ስለዚ ንሕና እውን ኣብ ቀጻሊ ንከምዚኦም ዓይነት ደቂ ተባዕትዮ ኣንስቶም ማዕሪኦም ዝሰርሓ ተሓጋጊዞም ዝነብሩ ፈትሽና እውን ከነዛረቦም ክንፍትኒና ስለዚ ተኸታተልኩምና ብልብና መስግን መኣዛ ደጊምና ነመስግነኪ የቐኒልና ክብረት ሃበልና ኣብ ዝቕጽል ህይወትኩ እውን ካብ ዘለኽዮን ላዕሊ ዓብዪ ክንተዓሆይት ክንክርአኪ ተስፋ ንገብር ንተኣማመንካ የቐኒልና በዛ አጋጣሚ ዝኸበርኩም ሰማዕትና መኣዛ ብዙሕ ቋንቋታት እያ ትመልኽ እንግሊሽ ትኽእል እያ ዶች ጽቡቕ ጌራ እያ ትኽእል ኣብ ብዙሕ እዋን እውን ኣብኡ ኣብ ምትርጓም ትሰሪሓ ብዘይካዚ ካብ ናይ ሃገርና ቋንቋታት እውን ትግርኛ ትግረ ዓረብ ቢለን ስለዚ ብቋንቋውን ሃብታም ምዃና መኣዛ በዛ አጋጣሚ ከነዘኻኽረኩም ንፈቱ ናብ ዝቕጽል ደርፊ ክንሰግር ኣብ ዝተፈላለዩ ከባቢታት ዓለም ብምዃን ንመደባት ሬድዮ ብርሃን ትከታተሉ ጸናሕኩም ዝኸበርኩምን ዝኸበርክንን ሰማዕትና ንሎሚ ተዳልዩ ዝነበረ ትሕዝቶታትና ኣብዚ ክንዛዝም ኢና ብ97.5 ሜጋሄርዝ ብመንገዲ ሬድዮ ሎራ ካብ ከተማ ዙሪክ ዝፍኖ መደባት ሬድዮ ብርሃን ኢኹም ክትከታተሉ ጸኒሕኩም ዝመጽእ ወርሒ ብኻልእ ትሕዝቶ ክሳብ ንራኸብ ኣብ ዘለኹም ሰላምን ጥዕናን እናተመነና ንሰናበተኩም ዓብዱ መሐመድ ዓንዱ ሳባ ገብረ መስቀል ኣብ ሰራት ወልደ ብምዃኒና ኣብ ዘለኹም ሰሰናዩ فلتو ترفع عسى كمايلو بحر طريق سمانم كعايو ترفع عسى كمايلو دا أمول عليك على سفلتا عن اندناتا أفنجاز نفتو أفن برز مدعي لفتو أفنجاز نفتو أفن برز مدعي لفتو زين حيو وصبغا كفاء أي تحممو تحمل كوسليا زين حيو وصبغا كفاء أي تحممو تحمل كوسليا تدفينو مليخاتو تبلوني تحملو حيراتو تبلوني عيني ذاته عند فلقيا عينتاز ساحيا كميزي حمد الله كميزي عبد الله كيف مخنقول
ፈልጣ ካብ ስሞ ሓሊፉ እንውሽጣ ነገር ሰብዋር ሚምዋይ እምበር ናታ ኮይኑ ይኮነን ኣስቂጣ ብዘይካይ መይውታ መን ይፈልጣ ካብ ስሞ ሓሊፉ እንውሽጣ ነገር ሰብዋር ሚምዋይ እምበር ናታ ኮይኑ ይኮነን ኣስቂጣ ከመይልዩ ምስጢር ባሕሪ ምድራዊ ዝፈልጦን ትርፎ ዓሳ ከመይልዩ ባህሪ ጥሪት ስማንም ከዓዮን ትርፎ ጓሳ ከመይሉ ዳኣሞ ልዕለይ ካልእ ዝፈልጣ ኣነ እንዴናታ ኣፍንጫ ዝነፈጦ ኣፍን በረዝ መዶ ይልፈጦ ኣፍንጫ ዝነፈጦ ኣፍን በረዝ መዶ ይልፈጦ ዜና ሓዩ ጽቡቓ ክፋኣ ኣይትሕመሙ ተሓመንኩ ስልያ ዜና ሓዩ ጽቡቓ ክፋኣ ኣይትሕመሙ ተሓመንኩ ስልያ ተደፊኑ መሊኻቶ ትብሉኒ ተሃሚሉ ሓይራቶ ትብሉኒ ፀገመይ ድኻመይ ጾር ውሽጠይ ንሳ ተገድሖ ከመይ ዘይሓልፈላ ከመይ ዘይሓመላ